ጎይታ ነመስግነካ ኣለና። ህያው ስለ ዝኾንካ፣ ትነብር ኣምላኽ ስለ ዘለኻና፣ ትነብር ነርካስ ተንብር ጎይታ ስለ ዘለኻና፣ ስዕርካስ ተስዕር ጎይታ ስለ ዘለኻና፣ ንሞት ክነስዕሮስ ትኽእል ሓይሊ ዘለዎ ኣምላኽ ስለ ዘለኻና፣ ስለዚ ነመስግነካ ኣለና እግዚኣብሔር ኣምላኽ። ውሉዳት ኮይንና፣ ውሉዳት ተባሂልና ክንጽዋዕ ኻንሲ መሰል ውልድነት ስለ ተዋሃበና፣ ኣቦ ከዓ ክንብል ስለ ዝኸኣልና፣ ወኣምላኸ እዚ ኸ መሰልኩም እዩ ስለ ዝብለና ቃልካ ኸ በዚ ልብና ይሃድእ። መን ኣሎ ኣብ ሕቑፉ ኣቦኡ ክኸይድ ዘይደሊ? መን ኣሎ ነቦኡ ክረክብ ዘይደሊ? መን ኣሎ ነቲ ፈታዊኡ ክረኽቦ ዘይደሊ? ስለዚ ንሕጎስ፣ ልብና እውን ይሃድእ፣ ሰላም ከዓ ይኾነልና። ነመስግነካ ኣለና ብስም የሱስ ክርስቶስ፣ ኣሜን። ሎሚ ክዛረብ ሓሲብያ ዘለኹ ክፍሊ ወንጌል ማቴዎስ ምዕራፍ 13 እያ። ዘርኢ ዝብል ቃል እዩ። ዘርኣይ ክዘርእ ኸደ። እዛ ምዕራፍ እዚኣ ብዛዕባ ካልኣይ ምጽኣት ክርስቶስ እያ ትዛረብ። ኣይትመስልን ብዛዕባ ካልኣይ ምጽኣት ክርስቶስ ኣይትመስልና፣ ግን እቶም ሊቃውንቲ ብኣኣ እዮም ብዙሕ ዝዘራረቡ። ኣነ ግን ብዛዕባ ይኹንኩን፣ ቴዎሎጂ ይኹንኩን ኣነ ክምህር መፅእ እዚኣ። ንህይወትና ግናስ ንዓናስ እንታይ ንረክብ ካብኡ? ስለዚ ካብተን ሸውዓተ ዘለዋ ምስላታት ኣብታ ምዕራፍ ዘለዋ ሓንቲ ብዛዕባኣ ዘርኣየ እንታይ ገብር ከደ? ክዘርእ ኸደ ትብል ቃል እያ። ብምስላታት ድማ ብዙሕ ነገሮም ከምዚ እናበለ፣ እንሆ ዘርኣየ ክዘርእ ወፈረ። ክዘርእ ከሎ ግን ገሊኡ ኣብ ጥቓ መንገዲ ወደቐ፣ ኣዕዋፍ መፅአን ድማ በልዐኦ። ገሊኡ ኸዓ ብዙሕ ሓመድ ኣብ ዘይብሉ ከውሒ ወደቐ። ዓሚቕ ሓመድ ስለ ዘይብሉ ድማ ቀልጢፉ በቖለ። ፀሓይ ምስ በረቐት ሓጎጎ፣ ሱር ስለ ዘይብሉ ድማ ነቐጸ። ገሊኡ ኣብ እሾኽ ወደቐ፣ እቲ እሾኽ ድማ ዓበየ፣ ሓነቆ እውን። ገሊኡ ኣብ ጽቡቕ ምድሪ ወደቐ፣ ገሊኡ 100፣ ገሊኡ 60፣ ገሊኡ ድማ 30 ፈረየ ኢሉ ጎይታ። ሕጂ ብዛዕባ ምንታይ ይዛረብ ዘሎ ኢሎም ከዓ ደቀ መዛሙርቲ የሱስ ክርስቶስ ከዓ ሕቶ ኮይኖም፣ እንታይ ኢኻ ትብል ዘለኻ ኢሎም። ሕጂ ሓደ ብሓደ ነዘን ኣርባዕተ ነገራት ገሊጹሎም። እታ ቀዳመይቲ እንታይ እያ? መንገዲ ትብል እንታይ እያ ኢልዎም፣ ኢሎም ሓይቶም። እታ መንገዲ ትብል ዘላ እንታይ ኢልዎም? ቃል መንግስቲ ሰሚዑስ ኢሉ። ቃል መንግስትስ ሰሚዑስ ዘየስተውዕሎ ኩሉ እቲ ክፉእ፣ ኣብ ቁፅሪ 19 ዘለኹም፣ ምናልባት ትከታተሉ ኣለኹምኩም፣ ቁፅሪ 19 ዘለኹም። ኦኬ፣ እግዚኣብሔር ባርኩም። ቃል መንግስቲ ሰሚዑስ ዘየስተውዕሎ ኩሉ እቲ ክፉእ ይመጽእ እሞ ነቲ ኣብ ልቡ ተዘርአ ይምንጥሎ። እቲ ኣብ ጥቓ መንገዲ ዘርአ እዩ ኢሎም። እንታይ ኮይኑ? እታ ቀዳማይ ዘርኢ ኣብ ምንታይ ወዲቓ? ኣብ ምንታይ ወዲቓ? ኣብ መንገዲ ወዲቓ ኢልዋ። ሕጂ ነዛ መንገዲ ብምንታይ ኣመሲልዋ? ብምንታይ ኣመሲልዋ ጎይታ? ዘየስተውዕል ልቢ፣ ሓቀይ? ዘየስተውዕል። ሰሚዑስ እንታይ ዘይገብር? ዘየስተውዕል። ኢኹም መንገዲ ሲ ምንታይ ተታሒዛ? ምስ ዘየስተውዕል ተታሒዛ ኣላ ማለት እዩ። ስለዚ ኣብ መንገዲ ስለ ዘርእኻ ንኻ ዘየስተውዕል ሰብ ከዓ ብዘይ ምስትውዓልካ ነቲ ቃልሲ ስለ ዝሰምዖ እንታይ ገብር? ጸላኢ እንታይ ገብር ኢልዎ? እንታይ ገብር? ይምንጥሎ። እተን ኣዕዋፍ ተመሲለን ዘለዋ ውስጥ ብጸላኢ እዩ። ብጸላኢ መጽእ እሞ እንታይ ገብር? ይምንጥሎ። መንጢሉ ስለ ዝወስዶ ኸ እንታይ ይኸውንን? ክበቁል ኣይኽእልን። ተወሲዱ ተበሊዑ። ስለ ተበልዐ። ስለዚ ዓብዪ ነገር እዩ ግና መጺኡ። እንታይ መጺኡ? ቃል እንታይ መጺኡ? እንታይ ዓይነት ቃል መጺኡ? ቃል መንግስቲ መጺኡ። ብዛዕባ መንግስቲ ሰማይ ኣብ ምዕራፍ መልሳ ዝዛረብ ቃል መንግስቲ መጺኡ። ዓብዪ ቃል እዩ መጺኡ፣ ግን ምስትውዓል ኣይነበረን። ንክትርድኦ ኢልካ ምጽዓር ኣይነበረን። ግዜ ምውሳድ ኣይነበረን። ስለዚ እንታይ ኮይኑ? ከም ዘይተዘርአ ካልእ ጸላኢ እንታይ ገይርዎ? መንጢሉ ወሲድዎ። ከማይ እያ ዝብለና ዘላ፣ ሓቀይ? ስለዚ ነቲ ቃል ክነንብቦ ከለና፣ ነቲ ቃል ክነጽንዖ ከለና፣ እንታይ ዝብለና ዘሎ ቃል ኣምላኽ? ኣስተውዒልኩም ኣንብብዎ። ብዙሕ ግዜ ለሊ ክንደይ ምዕራፍ ኣንቢብካ ይበሃል እዩ፣ ሓቀይ? ክንደይ ምዕራፍ ኣንቢብካ? ንሱ ይኮነ ወሳኒ ነገር። ክንዲ ምንታይ ካብኡ ንዓኻ ሂዝካ፣ ክንዲ ምንታይ ከተረዲኡካ ኣለዎ? እሱ እቲ ወሳኒ ነገር፣ ሓቀይ? ያ፣ ምክንያቱ እዚ ባሕርን ጣሕርን ክትብል ትኽእል ኢኻ፣ ብዙሕ ክትከይድ ትኽእል ኢኻ። እዚ ውቅያኖስ እዩ። ውቅያኖስ ከዓ ክትበፅሖ ኣይትኽእልን ኢኻ። እመኑኒ፣ ሕጂ እዩ ተረዲእኒ ዘሎ። እንተዘይኸውን ነይሩ ክርስትና ዘሰልቹ ነገር ምኾነ ነይሩ፣ ግን ኣይኮነን። ነዚ ቃል እዚ ክትመሃሮ ከተፅንዖ እንተ ደኣ ጀሚርካ፣ እመኑኒ፣ ኣነ ኣብ ቀዳማይ መልእክቲ ጴጥሮስ ጥራሕ ዕድመይ ሙሉእ ክነብር እኽእል እየ። ዕድመይ ሙሉእ። ኣብተን ዘለዋ፣ ኣብታ ቀዳመይቲ ምዕራፍ ጥራሕ ሲ ዓመታት ክጸንሕ እኽእል፣ ዓመታት። ቀደም ሓደ ሓው፣ ወንጌል ዮሃንስ ቀዳማይ ምዕራፍ ሲ ካብ 1 ክሳዕ 6 ሲ ነለ 6 ወርሒ ገይረ የጽንዕ ኣለኹ ኢሉኒ። ስኢሉ ከምዚ ክሳይካ ይኹን ለዮ፣ ተምሃረ እዩ። PhD ኣለዎ ብኬሚስትሪ፣ መምህር ከ ኣብቲ ዩኒቨርሲቲ። ግን ነዚኣ ከጽንዓሲ መዓልቲ መዓልቲ፣ ሙሉእ መዓልቲ ብዛዕባ እያ ክሓስብ ዝውዕል ኢሉኒ። ስለዚ ቃል ኣምላኽ እንታይ እዩ? ዓሚቕ እዩ። ካብ ባሕሪ እውን እንታይ ይገብር? ካብ ውቅያኖስ እውን ይዓምቕ። ስለዚ ኣታ ሰማዒ እንታይ ግበር? ኣስተውዒልካ ስማዕ። ምክንያቱ ኣብ ጥቓኻ ዘሎ እንታይ ኣሎ? ሓያል ኣሎ፣ ጸላኢ ኣሎ። ነቲ ንስኻ ክትሰምዖ ዝግባኣካ እሞ ናብ ህይወት ዘምጽኣካ፣ ናብቲ ናይ ዘለኣለም ሃገር ዘእትወካ፣ ተስፋኻ ሙሉእ ዝገብሮ ነገር መንጢሉ ክወስድ ዝተዳለወ ሓያል ጸላኢ ኣሎ ብጥቓኻ። ኣሎ ብጥቓኺ። ስለዚ ኣስተውዒልካ እንታይ ግበር? ስማዕ። ኣስተውዒልካ እንታይ ግበር? ውሰድ። ክቡር ቃል እዩ። ቃል እንታይ እዩ? ቃል መንግስቲ እዩ። ቃል ሰማይ እዩ እዩ ዝብለና ዘሎ። ሓቀይ? ያ፣ ይብል ኣሎ። እሰይ፣ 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 እታ ቀዳማይ። ኣብኣ እንታይ ኣሎ? ዘይምስትውዓል ኣሎ። ዘየስተውዕል ኣእምሮ። ኤርምያስ እንታይ ኢሉ ኣሎ ኣብዚ? ኣብ ምዕራፍ 15 ቁጥሪ 16 እንታይ ኣሎ? "ወእግዚኣብሔር ኣምላኽ ሰራዊት ቃላትካ ምስ ረኸብኮ በላዕኽዎ፣ ብስምካ ተሰሚየ እሞ ቃላትካ ሓጎሴን ፍስሓ ልበይን ኮነኒ።" መዓስ? መዓስ እዩ ሓጎስ ልበይን ፍስሓ ልበይን፣ ሓጎሴን ፍስሓ ልበይን ዝኾነሉ? መዓስ እዩ እሞ? ምስ በልዖ፣ ኣይገርመኩምን? ስለዚ ቃል እዚ እንታይ ማለት እዩ? እዚ ቃል እዚ ዝብላዕ እዩ። ዳዊቶም ሕይኽ ሕይኽ ብልካ ይትበልዖ ማለት እዩ። ሓደ ሓደ ግዜ ኣይፈልጥ። ማለት ምስ በልዓኽዎ፣ እንታይ ምስ ገበርክዎ፣ ኣብ ውሽጠይ ምስ ኣእተኽዎ፣ ምስ ተመስተማቐርኩ እንታይ ገይርዎ፣ ሓጎሰይን እንታይ ኮይኑ? ፍስሓ ልበይን ኮይኑ። ኣምላኽ ይባረኽ። እዚ እዩ እቲ ናይ እግዚኣብሔር ቃል። ኤርምያስ ከምኡ ኢሉ ኣሎ። እቲ ካልኣይ ክብርቲ ዝተነግረካ ቃል ዘይምርዳእ እዩ። ክብሪ እንታይ ዓይነት ክብሪ ከም ዘለዎ ዘይምርዳእ እዩ። እንታይ ኢሉ ኣሎ ዳዊት? ብዛዕባ እቲ ክዛረብ ከሎ ኣብ መዝሙር 19 ቁፅሪ 10 እንታይ ኢሉ ኣሎ? "ካብ ወርቂ፣ እረ ካብ ብዙሕ ጽሩይ ወርቂ እኳ ዝሕረ እዩ" ኢልዎ። "ካብ መዓር፣ እረ ካብ መዓር ወለላ ዝጥዕም እዩ" ኢልዎ። ኣይገርመኩምን? ወይ ደስ ክብል። ሓው ሓብቲ ክንደይ ግዜ ተሕልፍ ኣለኻ፣ ተሕልፍ ኣለኻ? እዚ መጽሓፍ እዚ፣ እዚ ቃል እዚ ዝጠቕመካ እንታይ እዩ? ነቲ ብሕጂ ክትረኽቦ ትመጣጠር ዘለኻ ጎይታ እንታይ ገብር? ኣቐዲምካ ክትፈልጦ፣ ክትርድኦ፣ ሓሳባቱ እንታይ ከም ዝኾነ ክተስተውዕሎ ይጠቕመካ። ከምኡ እንድዩ፣ ኩላህና እኮ እንታይ ኢና? ናብቲ ዘለኣለም ሃገር ክንከይድ ኢና፣ ምሽ እንዳሎ ዘለና? እዚኣ ኣይናትኩምን ተባሂላ እያ ካብ መጀመርያ። ኣይናትኩም እናተባህላ፣ ፈንጠርጠር ተበልና፣ ወርሒ ክንድይብ እንተበልና፣ ትሕቲ ባሕሪ ክንኣቱ፣ ከምኡ ኢሉ ቃል ኣምላኽ፣ "ካባኻ እሞ ናበይ ከይድ?" ኢሉ ዳዊት። ስለዚ ኣይከኣልን እዩ፣ እመኑኒ። ኣብ ሰማይ ቤት ክንሰርሕ ኢና ኢሎም ይቃለሱ ኣለዉ፣ ምሽ? ሕጂ ለንቅነ፣ ሸቓቖም ተበላሹ፣ ቸጊሮም ብጣዕሚ ኣብ ችግር ከም ወዲቖም ከም ዘሎ ዛረብ። እዚ ሓላፊ ክትወድቅ ኣንሳ እውን። ኣሪጋ ኢሎማ፣ እታ ኣብ ላዕሊ ሰርሕዋ ዘለዎ ገዛ ሲ ኣሪጋ። ሰሚዕኹም ዘለኹም? ገሪሙኒ። ኣብ ውሃ ምዕረግ ኣሎ ማለት እዩ። ንርእስኻ ኣይተታልላ። ሃገርካ ኣብ ሰማያት፣ ኣብቲ ናይ ዘለኣለም ቦታ፣ ኣብቲ ኢየሱስ ክርስቶስ ዘለዎ፣ ኣብኡ እዩ ክብርኻ። ስለዚ ክብርኻ ኣብኡ ስለ ዘሎ፣ እንታይ ግበር መስለካ ሓወይ? እንታይ ግበር መስለካ ሓብተይ? እንታይ ግበሪ? ነዚ ቃል እዚ እንታይ ግበሮ? ኣንብቦ፣ ተፋለጦ። ነቲ ዝመጽእ ዘሎ ጎይታ ክትሪኦ፣ ኣጸቢካ ክትፈትዎ፣ ኣቐዲምካ ምፍላጥ ኣጸቢካ ጽቡቅ እንዲ ሓቂ? ያ። እቶም ዝረኣይዎ እንታይ ኢሉሎም? እንታይ ኢሎም ኣሎ? ንሕና ኢሉ ዮሃንስ ዛረብ ከሎ፣ "ብዒንትና ርኢናዮ፣ በእዛንና ሰሚዕናዮ፣ በእዳውና ዳህሲስናዮ፣ መን ምዃኑ ንፈልጦ ኢና" ኢሉ። ንስኻትኩም ግና ስለ ዘይረኣኹሞ ምንታን ሕብረት ክህልወኩም ኢልና ነዚ ቃል እዚ እንታይ ጌርና ኣለና? ጽሒፍናልኩም ኣለና ኢሉ። ኣምላኽ ኣባርኮም። እሽ፣ ስሱዓት ኣይኮኑን ናይ እግዚኣብሔር ሰባት። ተዋሂቦም ተዝገብሩ እዮም፣ ዝህቡ እዮም። ኣምላኽ ኣባረኽ። ያ፣ ንእግዚኣብሔር ሰብ ተዋሂቡ እንተገብር ይህብ። ብቓላት ይህብ፣ ብኢዱ ይህብ፣ ብእግሩ ይኸይድ፣ ተልእኾ የብጽሕ። ኣምላኽ ይባረኽ። እዚ ናይ እግዚኣብሔር ሰብ። ኣጆኹም፣ ኣጆኹም። ኣረ ዓው ዝበለ ድምፂ እንተዘለወኒ ክነግረኩም ኣጸቢቐ፣ ክውሰጠኩም ኣጸቢቑ ክኣተኩም። ኢየሱስ ክርስቶስ ህያው እዩ። ኢየሱስ ክርስቶስ ከዓ ይጽበየካን ይጽበየክን ኣሎ። ፍለጦ ግና ነዚ ጎይታ እዚ ፍለጥዮ። ያ፣ ምስ ሓውኻ ምስ ሓብትኻ ግዜ ሕልፍ። ፍለጣ ንሓብትኻ፣ ፍለጥዮ ንሓውኺ። ኣይጠቕመካን እዩ። ኣይጠቕመካን እዩ። ጸሚቱኒ እንድዮ፣ ከምዚ ብሰንካ ኣይኸይድን እዩ፣ ብሰንካ ኣይኸይድን። ግደ forget it። ስለ ዘላ ኢኻ ኹም ዘለኻ። ዘይትህሉ ዘላ ሕጂ ንሕና ብዛዕባ ኣባይ ንዛረብን ሕጂ። ድዊ ክትዛረብ ትኽእል፣ ሓሚምካ እንተዘይኮንካ፣ ዝገበረት እንዳበልካ ኣባ ትመውት ምሳኣ። ኣይዋጻካን፣ ዘዋጻካ ነቲ ሰማያዊ ሃገር ሒዙልካ ዘሎ ጎይታ ፍለጦ፣ ነቲ ርስቲ ሒዙልካ ዘሎ የሱስ ተረዳኣዮ። እዚ ዘዋጻካ። ስለዚ ዘይምስትውዓል ሓደ ካብ ጸገሙ ንሱ እዩ። ዘይምርዳእ ሓደ ካብ ጸገሙ እዩ። ጴጥሮስ እንታይ ኢሉ ኣሎ? ዲያብሎስ እቲ መጻርርትኹም ኢሉ። ጸላኢ ኣለካ እዩ ዝብል ዘሎ። እቲ መጻርርትኹም ዝውሕጦ ደልዩ ከም ጓዝ ኣንበሳ ኮይኑ ይዘውር ኣሎ እሞ ተጠንቂቕኩም ንቕሑ ኢሉ። ተጠንቀቑ ንቕሑ ኢሉ። ተጠንቀቑ ንቕሑ። ደስ ዝብል ቃል ኣይኮነን? ተጠንቀቑ ንቕሑ። ኣምላኽ ይባረኽ። ንምንታይ? ከይትወሓጥ። ምንታይ? ከይትውሰድ። ሓው ሓብቲ፣ በረኸትካ ዝጠፍእ ብዘይምስትውዓል እዩ። ከማ እንዳ ዘየስተውዕልዎ ኣይኮነን? ዘየስተውዕልዎ። ዘየስተውዕልዎ። ተንካ መንፈሳዊ ነገር ብምርምር ወይ ከዓ ብናይ ስነ ኣእምሮ ፍልጠት ዝመጽእ ኣይኮነን። ብናይ ዕሽነት እምነት ግና ዝኸውን እዩ። ኣምላኽ ይባረኽ። ያ፣ ኣጆኹም። ስለዚ ዲያብሎስ ከምኡ ስለ ዝኾነ ንቓሕ፣ ትባዕ። ጌታ ይባረኽ። እቲ ካልኣይ ከውሒ እዩ ተባሂሉ ዘሎ። እቲ ከውሒ ከዓ እንታይ ኢልዎ? እቲ ዘርኢ ኣብ ምንታይ ወዲቑ ኢልዎ? ኣብ ከውሒ ወዲቑ። እዚ ከዓ እንታይ ዓይነት ሰብ ኢልዎ? እዚ ቃል ሰሚዑ ብኡ ብኡ እንታይ ክኸውን? ይሕጎስ። ሃሌሉያ! ሃሌሉያ! Praise the Lord! ሃሌሉያ! ሃሌሉያ! ነዊሕ ኣይትኸይድን እያ። ሃሌሉያ! ነዊሕ ኣይትኸይድን እያ። ኣትክል። ተኺልካ ጠጠው በል። እዚ ቃል እዩ ዝተኽለካ። ክጽሊ እንተኾንካ በዚ ቃል ኢኻ ትጽሊ። ክትጸውም እንተኾንካ በዚ ኢኻ። ክትማልድ እንተኾንካ በዚ ኢኻ ትማልድ። ክትነብር እንተኾንካ በዚ ኢኻ ትነብር። ኣታ ርኢኻ ዶ? ኣብ ክሶ ከብቱ፣ ኣታ ርኢኻ ዶ? ኣየዋፅን እዚ። ምንቅልዋጥ ጥራሕ እዩ። ተተኸል ሓው፣ ተተኸል ሓብቲ፣ ተተኸል ኣበይ? ኣብ ቃሉ። ቃሉ እዩ ዘይሓልፍ። እቲ ንስኻ ትልፍልፎን ወይ ንስኻ ትልፍልዮ ኣይኮነን ዘይሓልፍ። እቲ ቃሉ እዩ ዘይሓልፍ። ክትልምን ከለኻ፣ ክትማገት ከለኻ ምስ ኣምላኹን ብቃሉ ኢኻ ትማገት። ኣምላኽ ይባረኽ። ፍለጦ፣ ሱር ስደድ። ምርጫ እዩ። ከመይ ኣነ ኣይኮንኩ ዝብል ዘለኹ። እቲ ኣብ ከውሒ ዝተዘርአ ከዓ ነዚ ቃል ሰሚዑ ብኡ ብኡ እንታይ ኢልዎ? ብሓጎስ እንታይ ይገብር? ይቕበሎ። ንሽዑ ጥራይ እዩ እምበር ሱር ግና የብሉን። ስለቲ ቃል መከራ ወይ ስደት ምስ ኮነ ብኡ ብኡ ይዕንቀፍ። ሓንቲ ጸገም ዘላትና ክነግረኩም እያ። ስምዑኒ፣ ብፍላይ እቶም ኣገልገልቲ እግዚኣብሔር ኣምላኽ ባርኩም። ሓንቲ ዘላትና ጸገም ኣብ ዘመን እዚ። ድሓን ጥራሕ፣ ምሽ ሓቂ ንብል? ድሓን፣ ሓቂ? ድሒኑ እዩ ዝበሃል ዘረባ ኣሎ፣ ምሽ ሓቂ? ምስኡ ኸ እንታይ ኣሎ? ብድሕሪኡ ኸ እንታይ ኣሎ? ተቐደስካ ዝብል ቃል ኣሎ፣ ሓቂ? ያ፣ ምድሓን ኣሎ፣ ምቕዳስካ ኣሎ። ንክትቅደስ የድልየካ፣ ወዲ መዝሙር ምዃን የድልየካ፣ ዲሳይፕልሺፕ የድልየካ። ኣብዚ ዘለና፣ ብዛዕባ ኣበባ ክዛረብ ሲ፣ ክዛረብ ክእል እየ፣ ምሽ ሓቂ? ሓዋ ኣላዛር ይዕለን ነይሩ። እቲ ማስተር ላይፍ እንዳተምሃረት ኩላ ሲ፣ ኤቭሪ ዴይ ዳርጋ ሲ ንደዋወል ነርና ኢሉ በቃ። ብዛዕባ ሆምወርክ፣ ብዛዕባ ኩሉ ነገር። ድሓር ሓደ ግዜ ጥምቀት ማይ ክወስድ ኣለኹ ኢላ ደፊኣትኒ። እንታይ ኮን ማለት እዩ? ተረዲእዎ? ህይወታ ኻንኻ ከምዚ ኢሉ ነከር ክዓቢ ከሎ ኣነ ርእዮ። ማስተር ላይፍ ክንዲ ምንታይ ጠቕሙ ከም ዘሎ ርእዮ ኣነ። ትድኑ ኣለኹም? እቶም ዘይወሰድኩም ውሰዱ። ኣነ ይላበኩም ኣለኹ። ዲሳይፕል ክትኸውን የድልየካ እዩ። ቀቲሉና ዘሎ እንታይ እዩ? ሆይ ሆይ ናብራ ንነብር ዘለና፣ ዘይኮነ ጥቕሲ እናላገብና ንሃገር ነጽምም ዘለና፣ እቲ መሰረታዊ ዝኾነ ትምህርቲ ስለ ዘይሓዝና እዩ። ጎይታ እንተ ደኣ ፈቒዱ፣ ኔክስት፣ ባይ ዘ ወይ፣ ፓስተር ይስሐቅ ነይሩ ክመጽእ የለን፣ ኣይመጽእን እዩ። ኔክስት ሳንደይ ከም ሕጂ ተጋግየ ዝዛረቦ ዝነበርኩ ትምህርቲ ኣለኒ እሞ፣ እሱ ክዛረቦ እየ። መዓት ቁጥሪ የብሉን፣ ተጋግየ ዝዛረቦ ዝነበርኩ ቁጥሪ ዘይብሉ ነገር ኣሎ፣ ግን ሓደ ብሓደ ክሳዕ ዝመውት፣ ሓደ ብሓደ ክዕርዮ ክቃለስ ይኽእሉ። ኣይፈለጥን እየ፣ ኣይፈለጥኩን። ኣይፈለጥኩን። እሞ እንታይ ኣይፈረደንን እዩ? ጎይታ ቀረባ እዩ። ኣምላኽ ይባረኽ። I love him። ኢየሱስ ክርስቶስ ጎይታ እዩ። እሳ ጥራሕ እዩ ዝፈልጥ። ይፈትዎ እየ። ምክንያቱ ምስ ለወጠኒ ተለዊጠ እየ። በቃ ተለዊጠ እየ። ክሳብ ቤተሰበይ ሓይሙ ድዩ? መምሃርተይ ሓይሙ እዩ ተባሂሉ፣ ሓይሙ፣ ሓይሙ። ወላ ዳይሬክተር ናይ ቤት ትምህርቲ ከይተረፈሲ ሓይሙ እዚ ቆልዓ ኢሉስ ተሸጊሩ። ኣይሓመምኩን። ኢየሱስ ባዳ ጽቡቅ ገይሩስ ጥሕን ኣቢሉስ ለዊጡኒ። ትዝከረኒ እታ መዓልቲ። ሓዊ ይረኣየኒ። እምቢ እንተበልካ ኣብዚኣ ኢኻ ትብል ስምዓ። እቲ ሰባኻይ እንታይ ይብል ከም ዝነበረ ከማን ኣይሰማዕኹን። መሰታይ እዩ ብዕድመ ትሰብኽ ነበረ። ቅድሚኡ እኮ ተመላሊሰ ኣለኹ። እታ ሻምዓልቲ እያ ግና እንታይ ነይራ መስለኩም? እምቢ እንተበልካስ ኣብዚ ኢኻ ትኣቱ ትብል መልእክቲ ንዓይ ነይራ። ሓላሓል ዝብል ሓዊ ርኢ። ሓሙሽተ ሺለባ ተፈድያ። ኣበልኒ። ብምርባሽ ምዕግርጋር ትፍለጥ ዝነበርኩ ሰብ። ብምስካር። ብምስካር ዝፍለጥ ዝነበርኩ ሰብ። ንስኻ ይብሉኒ ገለ ሰባት። እዎ፣ ኣታ። ያ። ኣረቂ ብብርጭቆ ዝሰቲ ዝነበርኩ ሰብ። ብርጭቆ፣ ብክሳይ ይኹን፣ ብመለካ ይኹን ክሰቲ። ኣነ ብብርጭቆ። ምክንያቱ ቤተ ክህነት ናይ ተዋህዶ ዓብየ። ኮኛክ፣ ዊስኪ፣ ገለመለ ሓዋወስኩ ዝሰቲ ዝነበርኩ ሰብ እየ። I know። ነይረ ዶ ከምኡ? ይመስል ዶ? ያ። የሱስ ክርስቶስ ግና ዝልውጥ፣ ዝሰርሕ ኣምላኽ፣ እንደገና ሰብ ዝገብር ኣምላኽ ስለ ዝኾነ ገይሩኒ፣ ካልእ ሰብ ገይሩኒ እዩ። በዚ ካልኣይ ነገር የብለይ፣ ይፈትዎ እየ። ግን ተጋግየ ድየ ኣብቲ ትምህርተይ? እዎ፣ ተጋግየ። እታ ሽዓ ተረዳእተኒ ተዛሪበ። እሱ ግና ኣገዳሲ ኣይኮነን። ተምሃር፣ ተምሃሪ፣ ተምሃሩ። እዛ ማስተር ላይፍ ስለ ትጅመር ኩልኩም ተምሃሩ። ማስተር ላይፍ መወዳእታ፣ ንሱ መወዳእታ ኣይኮነን። ክትቅጽል ኣለካ፣ ክትመሃር ኣለካ። ዲግሪ ኢሉካ፣ ነቲ ዲግሪኻ እንተይተጠቐምካሉ ዋጋ የብሉን፣ ወላ ሓንቲ። ኣብ ወረቐት እዩ። ዲግሪ ናይ ናይጀርያ ይኸውን። ኣምላኽ ባርኩም። ተጋጊረ ወፂአ ኣለኹ መስለኒ ካብ ተርእስቲ። ሶሪ። ስለዚ ኣብዚኣ ነቲ ኣምነሉ እዮ ዝብሎ ነገር ኣጽኒዑ ክሕዝ ዘይክእል ሰብ ብጣዕሚ ሽግር እዩ። ምክንያቱ ኩነታት ብጣዕሚ ምስ ዓበየ ከምዚ ጴጥሮስ ዝገበሮ ነው። ንሕና እዚ ኩሉ ነገር ገዲፍና ስዒብናካ ኣለና። እንታይ እዩ እሞ ናትና እንታይ ትርፊ ኢሉ ኣብ ችግር ኣብ ጠልጠል ህይወት ዝነብር ሰብ እዩ። ኣብ ምልስ ቅሳነት ዘይብሉ ህይወት ኢኻ ትነብር። ሓዊ ሓብቲ ቅሳነት ክህልወካ ኣስተውዒልካ ተሰረት። ኣስተውዒልካ ተሰረት። ደማስ ድማ ይብለና ጳውሎስ፣ "ነዛ ዓለም እዚኣ ፈትይዋ እዩ እሞ ሓደገኒ፣ ናብ ተሰሎንቄ ከደ" ኢሉ። ደማስ ግና እንታይ ገይሩ? ነዛ ዓለም እዚኣ ፈትይዋ እዩ። ኣይገርመኩምን? ያ፣ ከይዱ እኮ እዩ። ብዙሕ ዋጋ ከፊሉ እኮ እዩ። ግን ኣብ ሓደ ግዜ ግና ከሲረ እየ ኢሉ። በቃ፣ ስለዚ ስለ ዝኸሰርኩ እንታይ ገብር ኣለኒ? ክምለስ ኣለኒ ኢሉ። እንተተኺልካ ግና፣ ኣሕዋት፣ እንተተኺልካ ግና ከመይ ጌርካ ብዘይ ኢየሱስ ትነብር? ኣይትኽእልን ኢኻ። ኣደራዕ ዘሎ ኮይኑ ድዩ? ኣብዛ ናተይ ቦታ ኮንኩም ረኣይዋ። ብእውነት ኣነ ይብለኩም ኣሎ፣ ረኣይዋ። የለን ድዩ? ዝሕመካ ዘረባ የለን ድዩ? መሊኡ። ነየነ ግና ነዚ እዩ ዝሕምም። ብውሽጥኻ ግና ኣይትሕመም። ትሰምዑ ኣለኹም? ያ። ዘይብልካ ኢልካ ኢኻ ትበሃል። ድሓር ሶሪ ከዓ በል ይብሉኻ። እሺ፣ ሶሪ። ኣይበልኩን ክና ኣመንኩን። እንታይ ደኣ? ጥራሕ ብሰላም ኣንብሩኒ። I'm telling you፣ እንታይ ዝከራኸር ኣለኒ? ተኸራኺረ ኣወድኦን እምበሪ። ከመይ ተረዲኣቶም? I'm sorry, sorry. ተረዲኡ። ብዝነፈሰ ዝነፍስ ባህርያ ዘለዎ ሰብ፣ ብዝነፈሰ ዝነፍስ። ሓደራኹም፣ ብዝነፈሰ ትንፈሱ። ክልተ ዝልቡ ሰብኣይ ብኩሉ መገዱ ጽኑዕ ኣይኮነን እሞ፣ እቲ ከም ዝኣምሰለ ሰብ ካብ ጎይታ ገለ ዝቕበል ኣይምሰለሉ። ያዕቆብ ገለ ዝቕበልስ እንታይ ግበር? ኣይምሰሎ። ኣይምሰሎ። ሓደ እዩ ሓስ። ንዓለም ተኾንካ ንዓለም ኩን፣ ንክርስቶስ ተኾንካ ኸዓ ንክርስቶስ ኩን። ቸጊርዋ ዘሎ ቤተክርስትያን ሎሚ እዚ እዩ። ብጣዕሚ ዝችግረካ። ድሓር ንመን ኢኻ ጸገም ዝኸውን ከለኻ? ነቶም ኣብ ዓለም ዘለዉ ናብ ቤት ኣምላኽ የመጹኻ ጸገም ክኸውን። ዋ፣ እዚ ይብሉኻ፣ እዚኣ ደኣ፣ ዋ፣ ኣብኡ ከምዚ እዩ፣ ኣታ እዎ ከምኡ እዩ፣ ግን ኣምላኽ እርድኣና፣ ሓደ መዓልቲ ክትልወጥ ተስፋ ኣለዋ፣ ክልወጥ ተስፋ ኣለዋ፣ ኣታ ግደፈና ብቻ፣ ጥራሕ እንተ ኽኢልካ እንደምጻእ። ኣዋ፣ ንሕና ወይ ጸቕሊልና ንኺድ ናብኡ እንቶ ጠፊኡ፣ ጠፊኣ ንበሃል፣ ወይ ከዓ ጠቕሊልና ንእቶ። እዚ ኣጉል መከራ እዩ፣ እዚ ኣጉል ችግር እዩ። በቃ፣ ምስ ዝነፈስ ዝነፍስ ሰብ። ኣትክል፣ መንነትካ ከዓ ኣስተውዕል። ክልተ ዝልቡ ሰብኣይ ብኩሉ መንገዱ ጽኑዕ ኣይኮነን እሞ፣ እቲ ከም ዘብሰለ ሰብ ካብ ጎይታ ገለ ዝቕበል ኣይምሰሎ። ኣምላኽ ርዳእ፣ ርዳእኒ ጎይታ ንዓይ ይኹን። ይዛረብ ኣለኹ እሞ ክሳብ መወዳእታ ጠጠው ክብል ርዳእኒ። ነቲ ዝተቐበሎ በረኸት ፈተና ምስ መጾ ኣጽኒዑ ክሕዞ ዘይክእል ሰብ እዩ ኢልዎ፣ ኢልዮ። እቲ ክሳብ መወዳእታ ዝዕገስ ግና እንታይ ኢሉ? ክድሕን እዩ ኢልዎ ኢየሱስ ክርስቶስ። ኣበይ ከምዚ ኢሉ? ማቴዎስ 24 እንድያ። ብምልእታ ምዕራፍ እንተ ደኣ ርኢኹማ፣ ብዛዕባ እቲ ካልኣይ ግዜ ዝመጽእ ነገራት ዝዛረብ ዘሎ፣ ብዝከኣል መጠን ምናልባት ንእስራኤል ይምልከት እዩ ክንብል ንኽእል ኢና፣ ግን ይኹን እምበር ንዓና እውን ይምልከተና እዩ። ንዓና እውን ይምልከተና እዩ። ክሳብ መወዳእታ ዝዕገስ ንሱ እንታይ ክኸውን እዩ? ክድሕን እዩ። ያ። ስለዚ እቲ ከውሒ እተዘርአ እኽሊ ከም ዝመስል። እቲ ሳልሳይ እሾኽ እዩ። ብዛዕባ እሾኽ ክንገረና ቀኒ፣ ሓቂ እዚ? ክንገረና ቀኒ እንድዩ። ፓስተር መረስዕ መጺኡ ብዙሕ ነጊሩና ምሽ? እንታይ ኢልዎ? እሾኽ እዚ እንታይ ኢልዎ? ኣበይ ኣይበቁልን ኢልዎ? ኣብ ገነት ኣይበቁልን፣ ኣብቲ ኣምላኽ ዘለዎስ ኣይበቁልን እዩ። ኣይገርመኩምን? ኣብቲ ግዛኣት ኣምላኽ ጥራሕ ዝኾነሉ ቦታስ እሾኽ ኣይበቁልን። ያ። ግን ኣብ ዓለም ስለ ዘሎ እዚ ጸገም ኣሎ። ስለዚ እሾኽኻ እንታይ ግበር? ኣጽሪ። ኣጽሪ። ኣቃጽል። ኣይናተይን ኢኻ በሎ። ኣምላኽ ይባረኽ። እንታይ ኢሉ? እቲ ኣብ እሾኽ እተዘርአ ከዓ ነዚ ቃል ሰሚዕዎ ዝሰምዖ እዩ። ጓሂ እዛ ዓለም እዚኣን ምዕሻው ሃብትን ግና ነቲ ቃል ይሓንቆ፣ ከይፈረየ እውን ይተርፍ። ከምዚ ሕጂ ኣጋጢማትና ዘላ ምሽ? ጓሂ፣ ኣብ ጓሂ ኣሎ፣ ጉሂና ኣለና ብዙሓት። ብዙሕ ኣሎ ዘጉሂ፣ ብዙሕ፣ ብዙሕ፣ ብዙሕ ዘጉሂ ኣሎ። ዘጉሂ ነገር እንተ ቁጽሪ ዘይብሉ እዩ ንስጋ ዘጉሂ። የብሉን። ክዝርዝሮ ከማን ኣነ ኣይክእልን። እዚ ነቲ መንፈሳዊ ህይወት ከዓ ዕንቅፋት ይኾነካ። ስለዚ ኣጆና፣ ኣጆና። ያ፣ እዚ ዕንቅፋት ኮይኑ ካብ ኣምላኽ ኣይፍለየና። ኣነ ይዓቢ፣ ነቲ ዝዓቢ ዲኻ ክትሕዝ ዘለካስ፣ ነቲ ንእሽተይ ነገር ኢኻ ክትሕዝ ዘለካ? ራእዩ እሞኒ፣ እቲ ዝዓበየ ዶ ይበልጽን? 50 60 ዓመት ድን ዝበልጻስ ወይስ ዘለኣለም? ቁጽሮ ትኽእል ንዘለኣለም? ትቁጽረለይ። ሓደ በል እስኪ። እንዴ ሽሕ ካ በል፣ ሚልዮን ካ በል፣ ቢልዮን ካ በል፣ ትሪልዮን ካ በል፣ ፔንታልዮን ካ በል። ክንደይ ኢልካ ሞ ትቆፅሮ ኢኻ? ግደፎ። እዚ ስኢሉ ቁፅሪ እቲ ክሳይ ዝገበሩ እዩ። ኣይቁፅርን እዩ። እዚ ዶ ይሕሸካስ ወይስ እዚኣ? ልእሞ ፅና እያ እዚኣ፣ ኣይትጠቅምን እያ። እቲ ዝጠቅም እንታይ እዩ? ዘላለም እዩ። ናብኡ ምኻድ ዘይተርፍ ምዃና ርኢናያ ኣለና። ኩሉ ግዜ ንስንብድ፣ ኣባና እውን ዝበፅሕካ ኣይሰምዓናን። ግን ሪጋ እያ። እዚኣ ኣነ ተረዲኣትኒ ኣላ። ኣነ ተረዲኣትኒ ኣላ። ኣፀቢቓ ተረዲኣትኒ ኣላ። እመኑኒ። ያ፣ 2020 ዝኸይድ መሲሉኒ ነይሩ ኣነ። I was ready. ያ፣ 2020? ያ፣ ዝኸይድ መሲሉ ነይሩ። ምክንያቱ ሓኪም ሰርጀሪ ኣንገብረካ እና ምስ በለሲ፣ ክገብረካ ይንኽእል ኢና ኢሎም። ኣብ ሰርጀሪ ክትሞት ትኽእል ኢኻ ተባሂሉ። ቤተሰብኻ ክገብር ኣሎ ዝብል ክሴ መፂኡ፣ ኩናት ኮይኑ። ሰርጀን ኣነ ናይ ጣጣ ኮይኑ ኣይገርመኩምን? ኣነ ወላ ከምዛ በጊዕ እኳ ኣይገርመኩምን? ዝበሉ ንፅራሕ ስለ ገብር በቃ። ምሳይ ሟገት፣ ምሳይ ሟገት። ኣብ መጨረሻ ወሲኖም፣ ኣራ ኢሎ ተባሂሉ ሰርጀሪ ገይረ። ብህይወት ኣለኹ። ኣይተወደእ፣ ኣይተወደእ። ግና ክውዳእ ሓደ መዓልቲ። ገለ ዘይወዳእኮ ምሽንስ ኣለዋ ማለት፣ ገለ ኣለዋ ማለት ኣይፈለጥኮን ኣለኹ። ጎይታ ንዕን ይውዕለን። ያ። ያ። ሰብነትካ ን4 ሰዓት፣ ን3 ሰዓት እምበር 4 ሰዓት ኣነስተዥያ ኣይክእልን እዩ ተባሂሉ። 7 ሰዓት እምበር ኣንካ ገይሩ ኣብቲ ሰርጀሪ ከዓ ኣለኹ ብህይወት። 3 ሰዓት ኣይትኽኣልን ተባሃለስ 7 ሰዓት እምበር ኣን ገለመለ ገይረ ኣለኹ ብህይወት። ኣይተወደአን። ምስ ተወደኸ መን ይተርፈካ? ኣዴኻ ኡይ እንተበለት ኣይተርፍ፣ ሓብትኻ ኡይ እንተበለት፣ ሰበይትኻ ኡይ፣ ዋላ ሰብኣይካ ኣይሰድድን እየ እንተበልካ ተወዲኡ። ባይ። ኦኬ? እዚ ስለ ዘሎ ጽናዕ ትባዕ። እዚ ተኽሊ እዚ ንመን ተዋሂቡ? እዚ እሾኽ ዝበሃል ተኽሊ ንመን ተዋሂቡ? ንመን እዩ ተዋሂቡ? ንመን? ንዝበደሉ ደቂ ሰባት ተዋሂቡ ኣይኮነን? ዘፍጥረት 3 ካብ 17 ክሳብ 19። መርገም፣ ናይ መርገም ፍረ እዩ። ግና እዚ እንታይ ኮይኑ? ንጎይታና የሱስ ክርስቶስ ንምሟቱ ኣብ መስቀል ንምስቃሉ እንታይ ኮይኑ? ምኽንያት ኮይኑ እዩ። ኣምላኽ ይባረኽ። ስለዚ የሱስ ክርስቶስ እንታይ ገይርዎ? ናይ ክብሩ መግለጺ ገይርዎ። ርኢኹሞ ዶ ኣለኹም? ዘውዲ ኢየሱስ ክርስቶስ እንታይ ነይሩ እሞ? እሾኽ። ኣይገርመኩምን? እቲ ዘሕፍር፣ እቲ መርገም እዚ ኣብ ልዕሊ መን ኮይኑ ወፂሉ? ኣብቲ ክሓፍር ዘይግብኦ ጎይታ እንታይ ኮይኑ? ክብሪ ኮይኑ። ጥዑም ድዩ? ጥዑም ድዩ? ኣይኮነን። ግን ወሲዱ ኢልካ እዩ ሾካ። ተወሲዱ እዩ። እመን ጥራሕ። እመኒ ጥራሕ። ተወሲዱ እዩ። ተወሲዱ እዩ። ጎይታ እንታይ ገይርዎ እዩ? ናይ ክብሩ ክስታይ ገይሩስ እንታይ ገይርዎ እዩ? መግለጺ ገይሩ ወሲድዎ እዩ። ኣምላኽ ይባረኽ። ብኡ ተለዋዊጥና፣ ቦታ ኢና ተለዋዊጥና። ንሱ እሾኽና ክንወስድ፣ ንሕና ናቱ ጽድቂ ክንወስድ፣ ከምኡ ኢሉ ጳውሎስ ሓቀይ ካልኣይ ቆሮንቶስ ክዛረብ ከሎ 5ይ ምዕራፍ ተለዋዊጥና ቦታ ኢሉ ኤክስቸንጅ ኮይና። ዘገርም ነገር እዩ። እዚ ፍቕሪ ኣምላኽ ክንደምንታይ ዓቢ ክትገልጾ ትኽእሉ? ብኣእምሮ ሰብ ይግለጽ? ኖ፣ ኣይግለጽን እዩ። ተቐበሎ ጥራሕ ግና ተቐባቢልና እሱ ብእሾኽ ክከብር፣ ንሕና ኸ ብናቱ ጸጋ፣ ብናቱ ፍቕሪ፣ ብናቱ ምሕረት፣ ብናቱ መንነት ንኸውን ውሉዳት ኣምላኽ ክንከውን ተሳዒሩ እዩ ይብለኩም ኣለኹ። ኦኬ? ተሳዒሩ እዩ። ያ ሓው ሓብቲ፣ እንታይ ሓኒቑካ ኣሎ? እንታይ ሒዙካ ኣሎ? ሓኒቑ ሒዙካ ዘሎስ እንታይ እዩ? ሓኒቑ ሒዙካ ዘሎስ እንታይ እዩ? ውድድር ድዩ? ናተይ ገዛ ካብ ናይ ቅድስቲ ገዛ ይዓቢ? ኣይዓቢን እዩ፣ ገዛ ይዓቢ። ያ ናተይ መኪና ካብ ናይ ዳዊት መኪና ትበልጽ ዶ? ሓቀይ ድዩ? ኣጆኻ ደህና ኣይትበል። ንግዚኡ ኣጆኻ። ኣጆኻ። ናይ ግዜ ጉዳይ እዩ። ያ፣ ንግዜያዊ ጉዳይ እዩ። እንታይ ገደሸካ ውድድር ትኣቱ? ኣነ ካብዚኣ ቦታ እዚኣ ንገዛይ ተብፅሓኒ፣ ካብኡ ኸ ናብ ዝመልሰኒ መኪና እንተረኺበ እንታይ የድልየኒ? ሂሶን ሓዊ እዩ፣ ሓቀይ ዶ? ሓዊ እንዲ ሓቂ ሂሶን ሙቐት ኣሎ ምሽ? ኣነ ንብዙሕ ዓመት፣ ዳርጋ 20 ዓመት ዝኸውን ኤሲ ዘለዋ መኪና ኣይዘወርኩን። ፍንስትረ እንዳኸፈትኩ ጅው ብል ኣይዘወርኩን። ሕጂ ኩላህና ጸጊብና እንዲና ኣማኒ ቤተክርስትያን ኣይገርመኩምን? ሓንቲ መኪና እኮ ዝነበረና ህዝቢ ኢና እኮ። ኩላ እኳ፣ ኩላ እቶም ዝነበሩ መጀመርያ ዝነበሩ ከምኡ መስል። ሕጂ፣ በቃ ገሊኣ ለክሰስ፣ ገሊኣ ራፎር፣ ገለመለ እንዳበለት ትብል ኣላ ኣይኮነን? ሎሚ ኣይነ ትሕድስ፣ ኣይነ ጽቡቕ እንዳተባሃለ ኣይኮነን ዶ? መኪና፣ ናይ ዳንኤል መኪና ከምዚኣ ትኸይድ ነይራ። መኪና ከምዚ ኢለን ምሽ ዝኸዳ ዘለዎን? እዎ፣ ናይ ዳንኤል መኪና ከምዚ ትኸይድ ነይራ። ናተይ መኪና ቦሎፎን ኣወደቕ። ናይ ሚልካ መኪና እንታይ ትኸውን? ኣብ መንገዲ ሚልካ እንታይ ደዊላትልካ እንታይ ነይሩ? ኣላ ድያ ኣብዚ? ኣይደን። ሚልካ ደዊላ ተባሂሉ እንታይ ነይሩ? መኪና ጠጠው ኢላ ኣላ። ካልእ ወላ የለ፣ ወላ ሓደ ደዊላ ሚልካ ተባሂሉ መኪና ጠጠው ኢላ ኣላ። ሽዑ ንጉየ ተባሂልካ ትኸይድ ኣይኮነን? ካብ ኤርፖርት ሰብ መቐበሊ ስኢናስ እንታይ ኢና ንገብሮ ኢልና ጨነቕ ክንብል ከለና ዝከረኒ። እቶም ፓስተራት ክመፁ ከሎ በቃ መቐበሊ ስኢና ጨነቕ። ኣምላኽ ባረኽ። እዚ ኩሉ ግን ግዜያዊ እዩ፣ እሱ ሓሊፉ። ገና እብለካ ኣለኹ ብሩኸይ። ዘይሓልፍ ዘለኣለም። እዚ ግዜያዊ እዩ። ያ መኪና ዳኒ ምዕራይ የድልያ፣ መኪና ሚልካ ከዓ ምፅዋዕ የድልያ። ኣምላኽ ባረኽ። ኣብኡ ሓጎስ ኢልዎ። ብርሃን ሰማይ፣ ብርሃን ዓለም ዝኾነ ኢየሱስ ክርስቶስ ከዓ ኣሎ። ለይቲ የሎ፣ ቀትሪ የሎ፣ ትኽስ ምባል የለን። ስለዚ እንታይ እሞ ሓኒቑካ ዘሎ? ውድድር ሒዙካ ኣሎ? ውድድር ሒዙካ ዘሎ? ናታ ክዳን ናትካ ካብ ፅቡቕ ኣይተብል። ኩሉ ግዜያዊ እዩ። እቲ ኣምላኽ ዝሃበካ ክዳን ኣብ ውሽጢ ኣሎ። እዚ ሰባት እንታይ ገይሮም? ንምብላጥ ዝገበርዎ እዩ። ራይ? ያ። ፅቡቕ ዶ ተኸዲኑ ኣለኹ ዳዊቶም? ኣምላኽ ባርክ። ታንክ ዩ። ምክንያቱ ሰበይተይ ከዓ ክትሓጉሳ ኣላ እንዲ ኣብዚ ክትሰምዕ። ኩሉ ግዜ ብክዳነይ እንዲ ኣነ ፍረድ። ካልእ እንታይ እዩ? ዓለማዊ ትምኒት። ዓለማዊ ትምኒት ብስም ኢየሱስ ክርስቶስ ላስት ይብሎ ሓቀይ። ዓለማዊ ትምኒት ብዙሕ ነገር እዩ። ዓለማዊ ትምኒት ያ እዚ ሓኒቑ ዘሎ ንሰብ ኣጥፊኡና ዘሎ እሱ እዩ። ብዙሕ ጣዖታት ኣሎ፣ ብዙሓት ጣዖታት ኣለውና። ካብ ኢየሱስ እሲ ሓደ ተፃዋታይ ኩዕሶ ዝያዳ ይምለኽ። ሓቂ ዶ ብዛ ዓዲ? ያ ወይ ከዓ ሓንቲ ኣክተር ንሳ ዝያዳ ትምለኽ። ብዛዕባ ጥራሕ እዩ ዝበሃል። እንተ ሞቱ ኸማ ንሶም ዝውረየሎም ብጣዕሚ ብዙሕ። ግን ሓመድ ስለ ዝኾኑ ናብ ሓመድ ይኸዱ። ኢየሱስ ዘይብልካ እንተኸድካ ግን ሓመድ ኢኻ። ካብ ስቓይ ናብ ስቓይ ኢኻ። ኣብዚ እውን ኣይዓገቡን፣ ኣብኡ እውን ኣይዓግቡን እዮም። ኣብዚ እንተዝዓግቡ ነይሮም ሚልዮናት ከለዎም ብድራግን ብክስታይን ብማሕነቕትን ይሞቱ ኣለዉ። ሓቂ ዶ? ያ ተስፋ ስለ ዝሰኣኑ እዮም፣ ተስፋ ስለ ዝቆረፁ እዮም። ገንዘብን ምቾትን እንተ ደኣ ዝጠቅም ነይሩ ዝኸውን ሲ ምጠቕሞም ነይሩ። ኦኬ፣ ወላይ እዛ ሰዓት ከይዳታ ፍቕሪ ገንዘብ እሱ እውን ጣዖት እዩ፣ ኣምልኾ ጣዖት እዩ ኢሉ ቃል ኣምላኽ። ፍቕሪ ገንዘብ ሒዝካያ ትቐብር መስለካ ነው። ያ ሓደ ቤተሰበይ ከምኡ ኢሉ እዩ ሓደ ግዜ። እንታይ ገብረልካ ኢለ? ሳንዱቕ ዲኻ ብኡ ክተስርሕ? ክዳውንቲ ዲኻ ብኡ ክትገብረሉ? እንታይ ገብረልካ ይብሎ ነይረ ነው። ያ ብገንዘብካ ግና እንታይ ግበረሉ ተባሂሉ ኣሎ? ብገንዘብካ ግና እንታይ ግበር? እንታይ ዓድገሉ? እ? ፈተውቲ ጥርየሉ። ኣይገርመካ? ፈተውቲ ጥርየሉ። ገንዘብ ገርመኩም እዩ፣ ብዙሕ እዩ ዝኸይድ። ያ ማንም ክኣትዎ ዘይክእሎ፣ ኣነ ዝበለ ወንጌላዊ ክኣትዎ ዘይክእሎ ቦታ ወንጌል ኣትዎ። ኣይገርመኩምን? ስለዚ ብኡ እውን እሙናት ንኹን። እግዚኣብሔር ቀረባ እዩ። ኮነን? የሱስ ክርስቶስ እንታይ ኢሉና ኣሎ? እሾኽ ምዃን ኣየዋፅን እዩ። ከውሒ ምዃን ኣየዋፅን እዩ። ምድሪ ምዃኑ መንገዲ ምዃኑ ኣየዋፅን እዩ። ተተዋፅእ ግና እታ ራብዓይቲ ኣላ፣ ንሳ ኣይዛረበላን እየ፣ ተወዲኣ። ምንም ብዝራብ እውን ዘይኮነት። እንታይ እያ? እታ ራብዓይቲ ዘላ ምድሪ ፍርያማ መሬት ተባሂላ ኣላ። ንሳ ኸ እንታይ ኣለዋ? 100፣ 60፣ 30 ተፈሪ። ብዛዕባኡ እንታይ ምዝራብ የድሊ? ጉየ እዩ፣ ቀጽል እዩ፣ ብዛዕባኡ ዘረባ የለን። ኣምላኽ ይባረኽ። ብሩኻት፣ እመኑኒ፣ ኣነ ብጣዕሚ እየ ዝፈትወኩም። ካባይ ንላዕሊ ግና ዝፈትወኩም ካልእ ኣሎ። ያ፣ ካባይ ንላዕሊ፣ ያ፣ ብጣዕሚ እየ ዝሓስብ። ያ፣ ብሩኻት ኢኹም እሞ እንታይ ግበሩ ኢለኩም ሎሚ መዓልቲ? ግዜ ሕልፉ፣ ምስ ሓፍኩም ሰሓብትኩም። ንቃል እግዚኣብሔር ኣምላኽ እንታይ ገበርዎ? ግዜ ውሰድሉ፣ ኣይትታለሉ። እሾኽ ዘበለ ካባኹም ይርሓቕ። እንታይ እዩ ጎይታ ንዓኻ ዘኽብረካ እንዳበልኩም ሕሰቡ። ኣምላኽ ባረኩም።